ዝሓትም፣ መን እዩ ዝዓይ ጸገም ከኽትም፣ ዛንታ ክቕየር ክጥዕም ዜና፣ ናትና ንገብር ኣብታ ግዜና። ፍትሒ ድማ ፋሕ ኢልካ ኣይርከብን፣ ፋሕፋሕ ኢልካ ህዝብኻ ኣይርከብን። ጥቡቕ ንበል ሓመድ ናይቲ ቀለት፣ ሱር ኣለዋ ምስ ደምና ዝፋለጥ። ሰላም ሰላም ክቡራት ተኸታተልቲ ናይ ዮና ቲቪ፣ ከመይ ቀኒኹም? ኣነ ኣምላኽ ይመስገን ጽቡቕ ኣለኹ። ንስኹም እውን ጽቡቕ ክትህልዉ በዓል ሙሉእ ተስፋ እየ። ሕራይ እምበኣር ንሎማዓንቲ ኣዳልየልኩም ዘለኹ መደብ ድማ ወይ ንሎማዓንቲ ሒዘዮ ቀሪበ ዘለኹ ድማ እዚ ትማሊ ኣብ ናይ ሶሎ ሚድያ ከይዱ ዝተዛረበ ብዛዕባ ቴድሮስ ኢሳቕ ሓዉ ንዳዊት ኢሳቕ ማለት እዩ። ዳዊት ኢሳቕ ኩሉ ሰብ ዝፈልጦ ኮይኑ፣ ዳዊት ኢሳቕ ኤርትራዊ ኮይኑ ናይ ሽወደን ዜግነት ዘለዎ እዩ ማለት እዩ። ኣብ ኤርትራ ከዓ ንልዕሊ 20 ዓመት ተኣሲሩ ኣሎ ማለት እዩ። ኣብዚኣ ግን ኣነ ዘይተረደእትኒ ነገር እንድሕር ኣላ ኮይና ክቡራት ኣሕዋተይ፣ እዚ ቴድሮስ ኢሳቕ ዝበሃል ሓዉ ንዳዊት ኢሳቕ ሲ ሓውኻ 20 ዓመት እዩ ተኣሲሩ ልዕሊኡ ማለት እዩ። ሕጂ ንስኻስ ኣበይ ነርካ እዚ ኩሉ ዓመታት? ካብ ዝገርመኩም ኣነ ንመጀመርያ ግዜ ሕጂ ንዳዊት ኢሳቕ ሓዉ ከም ዘለዎ ኣብ ደገ ሕጂ ይፈልጥ ኣለኹ። ብዛዕባ ዳዊት ኢሳቕ ደለይቲ ፍትሒ ምዝራብ ካብ ዝጅምሩ ግን ዳርጋ ነዊሕ እዩ ኮይኑ። ዋላ ጓሉ እውን ኣብ ስሕት ስሕት ኢላ ኣብ ዝኾነ ጉዳያት ትዛረብ ነይራ እያ ጓሉ ማለት እዩ። ሕጂ ዳዊት ኢሳቕ ግን እዚ ኩሉ ደላይ ፍትሒ ትሪኦ ዘለኻ ሕጂ፣ እዚ ትሪኦ ዘለኻ ብርጌድ ንሓመዱ ይኹን ካልእ ይኹን ርኢካን ሰሚዕካን ኣይፈልጥን እዩ። ሕጂ ኣብዚ ናይ ፌስቲቫል ናይ ሽወደን ግን ብሽም ዳዊት ኢሳቕ ሰላማዊ ሰልፊ ክንወፅእ ኢና፣ ብሽም ዳዊት ኢሳቕ ናብቲ ዝግበር ጉዳይ ከይድና ሰላማዊ ሰልፊ ክንገብር ኢና ወይ ድማ ንመንግስቲ ሽወደን ፀቕጢ ክንገብር ኢና ኢሎም ሕጂ ናይ ዳዊት ኢሳቕ ማልያ ምስ ገበሩ ግን ንስኻ ሕጂ ወፂኻ ተዛሪብካ። ካብቲ ዝገርመኩም ክቡራት ኣሕዋተይ፣ ሓዉ ልዕሊ 20 ዓመት እዩ ተኣሲሩ። ኣብዚ ውሽጢ 20 ዓመት ድዩ ወይ 10 ዓመት ድዩ 5 ዓመት ድዩ ግን ዝኾነ ደሃይ ኣነ ሰሚዐሉ ይፈልጥን እየ። ኣነ ሰሚዐሉ ይፈልጥን እየ። እንድዒ ንስኹም ሰሚዕኹምሉ ተኾንኩም እምበር ኣነ ወላ ሓንቲ ርእየ ይፈልጥን እየ። ግን ናብቲ ንሱ ዝተዛረቦ ዘረባ እስከ ንስማዓዮ እሞ ብድሕሪኡ ክንምለስ እዩ። እቲ ደምፃኒ ብሽም ሓወይ ዳዊት ይስሐቅ ዝግበር ዘሎ ናይ ኣንጻር ናይ ብድርባይ እምኒ ዘመተ ንፌስቲቫልናን ንህዝብናን ዝርብሽ ስለ ዝኾነ፣ ንሕና ከም እንዳ ይስሐቅ ፋሚልያ፣ ቤተሰብና ኩሉ ብሽወደን ዝቕመጥ ብትሪ ኢና ንኹንኖ። እዚ ከዓ ሓደ መዓልቲ ክሕተትሉ ምዃኖም በዚ ክገልጸልካ እፈቱ። እቲ ሎማዓንቲ ደምፃኒ ቀንዲ ግን ናቱ እዩ። ምኽንያቱ ዝኾነ ይኹን ክግበር ክእል እንድዩ። እዚ ግን ሕጂ ኦፍሳይ ዝሓለፈ ነገር ኮይኑ፣ ኣብዚ ሎማዓንቲ ደምፃኒ ንሱ እዩ እምበር ኣብ ሜድያ ከማን ብዙሕ ቀሪበ ኣይፈልጥን እየ። ቀንዲ ዓቕለይ ዘፅበበለይ እንድሕር ሃልዩ ግን እዚ እዩ። ምኽንያቱ ናይ ቴሮሪስት ስራሕ እንዳሰራሕኻ ብሽም ሓውኻን ብሽም ስድራኻን ዝግበር ኩነታት ግን፣ ዝግበር ዘሎ ነገራት ኣነ ፈፂመ ክድግፎ ኣይክእልን እየ። ዋላ ቤተሰበይን ስድራይ እውን ኣይድግፎን እዮም። ንዳዊት ይስሐቅ ንሕና ተዘይኮይኑ ስድርኡን ኣሕዋቱን ቤተሰቡን ደቁን ካልእ ዋላ ሓደ ዘእትዎ ሰብ የለን። ብቐንዱ ከዓ መንግስቲ ሒዝዎ ስለ ዘሎ ንዓና ኩሉ ግዜ ንፅበ ፍትሒ ካብ መንግስቲ እዩ እምበር ከም ኖርማል ሰብ ከም ሓዉ ከም ዝፈትዎ ሓዉ። ደሓን ሕጂ በቃ እቲ ቪድዮ ቅድሚ ሕጂ እውን ሰሚዕኹሞ ነርኩም ኢኹም። ትማሊ ስለ ዝተዛረቦ ንሱ ግን ብዝያዳ ኣብዚ ንሱ ዝተዛረቦ ዘረባ እንታይ እዩ ዝብል ዘሎ፣ ነቲኦም ንሰላማዊ ሰልፊ ዝወፁ ዘለዉ ማልያ ናይ ዳዊት ኢሳቅ ገይሮም ኣብ ሽወደን ናብቲ ፌስቲቫል መፂኦም ሰላማዊ ሰልፍን ካልእን ክገብሩ ዝደልዩ ዘለዉ ተቓለስቲ ወይ ደለይቲ ፍትሒ ወይ ድማ ብርጌድ ንሓመዱ ንዕኦም እንታይ እዩ ዝብሎም ዘሎ? ቴሮሪስት እዩ ዝብሎም ዘሎ። እቲ 20 ዓመት ዝኣሰረሉ፣ ንልዕሊ 20 ዓመት ዝኣሰረሉ ስርዓት ግን መንግስቲ ኢልዎ ኣሎ። ኣብዚ እቲ ዝገረመኒ ነገር እንታይ እስከ ኢሉ ተዛሪቡ እንድሕር ደኣ ኣስተውዒልኩም ዝኾንኩም፣ ንሕና ንኢድኩም ኣክቡልና እዩ ዝብል ዘሎ ብተዘዋዋሪ መገዲ፣ ባዕልና ኣለና እቲ ጉዳይ እዩ ዝብል ዘሎ። ግን 20 ዓመት እዩ ተኣሲሩ ሓውኻ። 20 ዓመት ብዛዕባ ሓውኻ ክትዛረብ ግን ርኢካ ኣይፈልጥን እዩ ዝደላይ ፍትሒ። ደሓር ናይ ዳዊት ኢሳቅ ከኣኒ ንዓኻ እዩ ብስጋ ሓውኻ እምበር ንዓና እውን ዜጋና እዩ። ኤርትራዊ ስለ ዝኾነ እቲ ንሱ ረኺብዎ ዘሎ መከራ የሕምመናን ይስምዓናን ማለት እዩ። ምኽንያቱ ፍርዲ ስለ ዘይረኸበ፣ ፍትሒ ስለ ዘይረኸበ፣ ቃልስና ከኣ ንዕኡ እዩ ክርዳእካ ዘለዎ ማለት እዩ። ቴድሮስ ኢሳቅ ክርዳእካ ኣለዎ። እስኻ እታ ዝገረመትኒ ዘረባ ግን ንስኻ ዝተዛረብካያ እንታይ እስከ ኢልካ? ፍትሒ ካብ መንግስቲ ኢና ንጽበ ኢልካ። ሕራይ ጽቡቕ፣ ሓውኻ ልዕሊ 20 ዓመት ተኣሲሩ ኣሎ። ፍትሒ ካብ መንግስቲ ዝረኸብካዮ ኣብዚ ውሽጢ 20 ዓመት ወይ ልዕሊ 20 ዓመት እንታይ ኣሎ እንድሕር ተባሂልካ ግን ዜሮ፣ ናቲንግ፣ ወላ ሓንቲ የለን። ምኽንያቱ ፍትሒ ካብ መንግስቲ ኢና ንጽበ ክትብል ከለኻ እኮ ገለ ናይ ፍትሒ ተስፋ ክትርኢ ኣለካ። ናይ ፍትሒ ጩራ ብርሃን ክትርኢ ክትክእል ኣለካ። ንስኻ ግን ዋላ ሓንቲ ኢኻ ዘይረኣኻ ዘለኻ። ምኽንያቱ ሓደ ካብቲ ዘይረኣኻዮ ድማ ክነግረካ፣ ሓውኻ ልዕሊ 20 ዓመት ክእሰር እንከሎ ጠበቓ ኣይተገበረሉን። ንኣብነት ንስኻ ጠበቓ ናይ ዳዊት ኢሳቕ ትፈልጦ? ከም ሓዉ መጠን ኣይትፈልጦን ኢኻ። ምኽንያቱ ጠበቓ የብሉን። ኣብ ቤት ፍርዲ ቀሪቡ ኣይቀረበን። ኣብ ቤት ፍርዲ ቀሪቡ ንክንደይ ዓመት ተፈሪዱ ኣሎ እውን ፍርዱ እውን ኣይትፈልጥን ኢኻ። ካልእ እውን ግደፎ፣ ኮለል ከይበልና ኣብ ኤርትራ ዝኾነ ቤተሰብ ናትካ ማለት እዩ፣ ናትካ ቀረባ ዘመድ ከይደ መግቢ ኣብፂሐሉ፣ ሎማዓንቲ ምሳሕ ኣብፂሐሉ፣ ኣብ ከምዚ ቤት ማእሰርቲ ኣሎ፣ ፅቡቕ ኣሎ ዳዊት ደዊሉ ከምኡ ዝበለካ ሰብ ኣሎ ወይ ከምኡ ኢሉ ሓበሬታ ዝሃበካ ኣሎ? የለን። ንባዕልኻ ሓውኻ ኣበየናይ ቦታ ተኣሲሩ ከም ዘሎ፣ ኣበየነይቲ ገዛ እዩ ተዓፅዩ ዘሎ ኣይትፈልጥን ኢኻ። ስለዚ እዚ ብኸመይ ኢኻ፣ እንታይ ዓይነት ጩራ ስለ ዝረኣኻ ኢኻ ካብቲ መንግስቲ ፍትሒ ካብ መንግስቲ ኢና ንፅበ ክትብል ከለኻስ ብጣዕሚ ኣሽካዕላል ኣብ ልዕሊ ሓውኻ ትፃወት ኣለኻ ማለት እዩ። ኣብዚ እቲ ዘሕዝነካ ነገር ከዓ እንታይ እዩ ዝብል ኣብቲ መወዳእታ እንድሕር ርኢኻዮ፣ ዳስ ፌስቲቫል ክተፍርሱ ኣይትምፁ ገለ እዩ ዝብል። ካብ ሓውኻ ንላዕልስ እቲ ዳስ ናይ ህግደፍ ዓቢካ ማለት እዩ። ብጣዕሚ እዩ ዝገርም። ስለዚ ኣነ ብጣዕሚ ተሰሚዕኒ። ድሓር እዚ ንሕናስ ናይ ብጣዕሚ ዝገርመኒ ነገር እንታይ ኣሎ እንድሕር ደኣ ኮይኑ ከዓኒ፣ እቲ ዝገርመኒ ነገር እንድሕር ኣሎ ከዓ እንታይ እዩ? ኤርትራውያንስ እንታይ ኢና ንኸውን ዘለና? እዋ፣ ሕልና ዝበሃል ከመይ ድዩ? ኣነ እንድዒ ኣይትርድኣኒ። ሕልና ዝበሃል እኮ ኣሎ። እቲ ሕልናስ ከመይ እያ? ማለት ሓደ ሰብ ሓዉ እንድሕር ተኣሲርዎስ በቃ ምስቲ መንግስቲ ከጣቕዕ ትሪኦ፣ ምስቲ ስርዓት ከጣቕዕ ትሪኦ። ኣቡኡ እንድሕር ተኣሲርዎ ወይ እዚ ናይ ኬንያ ከ ኣሎ ከ ከምኡ ከ ሰበይቱ እሲሩ ከ ንሱ ከ ሪኦ ምስቲ መንግስቲ። ሕጂ ብጣዕሚ እዩ ዝገርመካ። ናትካ ከዓ ካብኦም ዘፍሊ ወላ ሓደ ነገር የለን፣ ቴድሮስ ኢሳቅ ማለት እዩ። ብዝኾነ ናይ ቴድሮስ ኢሳቅ ክትሰምዕዎ ፀኒሕኩም ኣለኹም። ብዝያዳ ግን ናይ በዓልቲ ቤቱ እስከ ንስማዕ ቁሩብ ከዓ ናይ ደቁ ናይ በዓልቲ ቤቱ። ኣብዚ ሶፊያ ሰይቲ ዳዊት ይስሐቅ ምሳይ ኣላ። እቶም ሪከርድ ትገብሩ ከዓ ሓግዙና። እቶም ሪከርድ ትገብሩ ከዓ ሪከርድ ግበርዎ። ምክንያቱ ኣብዚኣ ክትርድእዋ ዘለኩም እዚ ስድራ ቤት እዚ ዘሕለፎ መከራን ሽግርን ባዕሉ እዩ ዝፈልጦ። ኦኬ፣ ሰላም ኩላትኩም። ኣነ ንበዓልቲ ዳዊት፣ ኣነ ሶፊያ ብርሃነ ይበሃል። ንዳዊት ኢሳቅ በዓልቲ ቤት እየ። ምስ ዳዊት ከዓ ሰለስተ ቆልዑት ኣለውኒ ብሓባር። ኣነ እዚ ትገብሮ ዘለኹም ኩሉ ብጣዕሚ እየ ዝድግፎ። ግን ቅድሚ ሕጂ ክወፅእ ኣይከኣልኩን። ንምንታይ? ኣነ ምስ ሰለስተ ቆልዑት መፅየ እዚ ዓዲ፣ ሓድሽ ዓዲ፣ ሓድሽ ቋንቋ፣ ወላ ሓደ እውን ዝሕግዘኒ ሰብ ኣይነበረን። ወላ ሓደ ሰብ ንዓይ ዝሕግዘኒ ኣይነበረንን። ኣብ ሽግርን ኣብ መከራን እየ ነይረ ኣነ ንባዕለይ። ሕጂስ ከመይ ገይረ ኣነ ንሰብኣየይ ዝኣሰረለይ፣ ንሰብኣየይ ዝቐተለለይ ሲ ከመይ ገይረ ኣነ ነቲ ስርዓት ክድግፎ? ክድግፎ ኣይክእልን እየ እምበር በምንም ተኣምር። ሕጂ እቲ ሰብ ሲ ኣስተውዒሉ ክዛረብ ኣለዎ። ኣነ ክወፅእ ዘይከኣልኩ ከዓ እዚ ከምዚታት ስለ ዝፀልእ እየ። ንመጀመርታ ነቲ ቤተሰብ ክትሓትት ኣለካ፣ ንዓይ ክሓቱኒ ኣለዎም። እንታይ ኣነ ወላ ሓደ ሰብ ዝሓተተኒ ሓቲትኒ ሰብ ኣይፈልጥን እዩ ንዓይ ብዛዕባ ህይወተይ። ኣነ ባዕለይ ዘሕለፍክዎ ስቃይ ብዙሕ እዩ። ስጋዕ ሕጂ እውን እሰቃይ ኣለኹ። በዓል ቤተይ ብህይወቱ ኣሎ ድዩ የሎን ድዩ ኣይፈልጥን እየ። ኣነ ንባዕለይ ካብቲ ዓዲ ዝወፃኹ ሰብ እየ። ከመይ ገይረ ነዚ ስርዓት ክድግፎ? ከመይ ገይረ ክድግፎ ሲ በምንም ተኣምር እምበር ኣይክእልን እየ ኣነ። ግን ኦኬ፣ ክቡራት ኣሕዋተይ፣ እዚኣ ክትሰምዕዋ ዝጸናሕኩም ሶፊያ ትበሃል በዓልቲ ቤቱ ንዳዊት ይስሐቅ እያ። ኣደ ሰለስተ ደቂ እያ ማለት እዩ። ከምቲ ክንሰምዓ ዝጸናሕና ሰለስተ ቆልዑ ኣለውዋ ካብ ዳዊት። እቲ ብጣዕሚ ዝገርመካ ነገር ከኣኒ እዚ ቴድሮስ ኢሳቅ ዝበሃል ወፂኡ ብዛዕባ ሓዉ ኣየእትወኩምን እዩ፣ ኢድኩም ኣክቡ ክብሎም ዝጸንሐ ነዞም ደለይቲ ፍትሒ፣ እዛ ሰብ እዚኣ ኣብ ሽወደን ምስኡ እያ ዘላ። ነዞም ደቂ ሓዉ ከማን፣ ነዘን ደቂ ሓዉን ነዛ ሰበይቱን እውን ሓንቲ መዓልቲ ሓጊዝዎን ኣይፈልጥን እዩ። ባዕለን ዝተዛረብዎ እዩ፣ ኣነ ኣይኮንኩን። ሓንቲ መዓልቲ እንታይ ኣሎ ጸገም፣ እንታይ ትኾን ኣለኽን ኢልዎን እውን ኣይፈልጥን እዩ። ሕጂ ግን ከመይ ገይሩ በቃ ንሕናን ደቁን ነዚ ጉዳይ እዚ ኣይንድግፎን ኢና፣ ኢድኩምን እግርኹምን ኣክቡልና ዝብል ሲ ብጣዕሚ እዩ ዝገርመካ። ሓደ መጀመርያ ክርዳእካ ዘለዎ ዳዊት ኢሳቅ ናይ ኩሉ ናይ ህዝቢ እዩ። ዳዊት ኢሳቅ ማለት እዩ። ተረዲእካ ኣለኻ? ናይ ህዝቢ እዩ። ከም ኤርትራዊ ዜጋ ከኣኒ እቲ ረኺብዎ ዘሎ ዓመፅ ስለ ዝኾነ ንሕና ክንጣበቀሉ ወይ ድማ ድምፂ ክንኾኖ ወይ ድማ ኣብ ጎንኻ ኣለና ክንብል መሰልና እዩ፣ ግቡእና እዩ፣ ኤርትራዊ ዜጋና ስለ ዝኾነ። ንስኻ ግን እዚ ተረዳእካን፣ ቴድሮስ ኢሳቅ። ግን ብዝያዳ ግን ሓውኻስ ሕራይ እስከ ተኣሲሩ ኣሎ። እስኻ ግን ነታ በዓልቲ ቤቱን ንደቁን ኣለይ መለይ ኢልካዮም ከም ዘይትፈልጥ በዓልቲ ቤቱ ትዛረብ ኣላ። ዝኾነ ይኹን ነገር ሓገዝ ከም ዘይተገበረላ። ኣብዚኣ ግን ንቴድሮስ ኢሳቅ ጥራይ ኣይኮንኩን ክዛረብ ዝደሊ። ደለይቲ ፍትሒ እውን ገለ ሽግራት ኣሎ። እቲ ሽግራት ከ እንታይ እዩ? ከምዚታት ክረአ እንከሎ ወይ ከምዚታት ከጋጥም እንከሎ፣ በዓልቲ ቤቱ ኣብ ሽወደን ኣላ ምስ ደቃ ከምዚ ክበሃል እንከሎ፣ እቶም ደለይቲ ፍትሒ እውን ሓላፍነት ወሲድኩም ኬድኩም ክትበጽሕዋ፣ ክትርእይዋ፣ እንታይ እዩ ሓገዝ ዘድልያ እውን ክትከታተልዋ እውን ግቡእና እዩ። እዚ እውን ግቡእና ነይሩ እዩ። እዚ እውን እቲ ናይ ደለይቲ ፍትሒ ወይ ናይዚ ደንበ ተቃውሞ ሓደ ካብቲ ድኽመታቱ ማለት እዩ። እዚ ክዕረ ዘለዎ ጉዳይ እዩ። እዛ ሰበይቲ እዚኣ ሲ ዋላ ሓደ ሓገዝ ከም ዘይነበራ፣ ናይ ቋንቋ ጸገም ከም ዝነበራ፣ ብዙሕ ሽግር ከም ዘሕለፈት ተዛሪባ። ኣብዚ ሕጂ ንሱ እኳ ደሓን ሓዉ ተኣሲሩ ከንሱ ደቂ ሓዉ ከምኡ ሽግር ክረኽባ እንከለዋ ኣብ ጎነን ክኸውን እዩ ዝግባእ ነይሩ። ግን ንሱ ኣይገበሮን። ደለይቲ ፍትሒ እውን እዚ ጉዳይ እዚ ክንገብሮ ይግባኣና እዩ። ስለዚ ንቐጻሊ ክንመሃረሉ ክንክእል ኣለና ማለት እዩ። ብዝያዳ ግን እስኻ ንሓውኻ ከም ሓላይ ተመሲልካ፣ ኣነ ምስ ሓወይ ብዙሕ ኣሕሊፈ፣ ብዙሕ ኣቢለ ኢልካ ወፂእኻ፣ ግን ነቲ ማልያ ናይ ሓውኻ ገይሮም፣ ማልያ ናይ ዳዊት ኢሳቅ ገይሮም ንመንግስቲ ሽወደን ክነዘኻኽሮ ኢና ንዝብሉ ዘለዉ ደለይቲ ፍትሒ ግን ዕንቅፋት ክትከውን ተራኢኻ ማለት እዩ። ንኣብነት ኣብዚ ክርዳእና ዘለዎ ኩሉ ደላይ ፍትሒ ማልያ ናይ ዳዊት ኢሳቅ ገይሩ ናብቲ ሰልፊ ወይ ናብ ሽወደን ክወፅእ እንከሎ እቲ ዳዊት ኢሳቅ ይፍታሕ ማለት ኣይኮነን። ግን በቲ ዝግበር ዘሎ ወይ ከዓ በቲ ዝግበር ዘሎ ወይ ከዓ በቲ ዝፍጠር ዘሎ ነገር ግን ሽወደን ግን መዘኻኸሪ ይኾና። ንስኻ ሲ ከማን ብኣንጻሩ ኢኻ ክትዛረብ ዝግባኣካ ነይሩ። ንስለ ሓወይ ድምፂ ኩኑ፣ ንስለ ሓወይ ሰላማዊ ሰልፊ ውፁ፣ ንስለ ሓወይ ሓግዙና ክትብል እዩ ዝግባኣካ ነይሩ ኣብ ማስ ሜዳ ወፂኻ። ሎሚ ግን ንስኻ ኣብ ናይ 0 ሰዓት ናይ ህግደፍ ዳስ መታን ንኸይፈርስ ኣብ ናይ 0 ሰዓት በቃ ወፂኻ ብተበተብ ከምኡ ዝበሃል ነገር የለን ገለ ኢልካ ኣንጻር ናይቲ ዝግበር ዘሎ ክትዛረብ ተሰሚዕኻ ማለት እዩ። ስለዚ ንስኻ ክትገብሮ ዝግባኣካ ግን ደቁን ሰበይቱን ኣብ ጎንኻ እየን ዘለዋ፣ ንደቁን ሰበይቱን እንተትሕግዝ ጽቡቕ ነይሩ ማለት እዩ። እዚ ግን ቴድሮስ ኢሳቅ ጥራይ ዘይኮነ፣ እዚ ኩልኻ ደላይ ፍትሒ እውን ኣብ ጎኒ ደቂ ዳዊት ኢሳቅን ሰበይቱ ንዳዊት ኢሳቅን ኣብ ጎኑ ክንከውን ይግባኣና እዩ። ኣብ ጎነን ክንከውን ይግባኣና እዩ። ስለዚ ብምሉእኹም ደለይቲ ፍትሒ ኣብ ሽወደን ዘለኹም፣ ኣብ ኤውሮጳ ዘለኹም ኣብ ጎኒ እንዳ ስድራ ዳዊት ኢሳቅ ኩኑ። ፍትሒ ንዳዊት ኢሳቅ። እዚ ኣነ ዝዛረቦ ዘለኹ ካልእ ከይመስል መታን ንሰን ባዕለን እውን እዚ ሓወብአን ወላ ሓንቲ ከም ዘይገበረለን ወላ ሓንቲ ከም ዘይሓገዘን ባዕለን ስለ ዝዛረባ ምስታ ቪድዮ ክገድፈኩም እየ። ኣብያትኒ ቪድዮ ግን እዚ ናተይ ኣካውንት እዩ። ኣነ ክብለኩም ደለ ንኩላትኩም ቴድሮስ ኢሳቅ ሓዉ ንዳዊት ኣሕሊፉ እዩ ሂብዎ ንዳዊት ንሓዉ ንደሙ። ሓሳዊ እዩ፣ ምስ ህግደፍ እዩ ደሎ እሱ፣ ኣይትእመንዎ። ንዓና ከዓ ወላ ሓደ ኣይተዛረበናን ኣይሓገዘናን። ከምዚ ስዲ እዩ፣ ስዲ በቃ ከምዚ ምስ ህግደፍ እዩ፣ ከምዚ ደይፈልጠና እዩ ንዓና ስቕ ኢሉ እዩ ዝዛረብ። ሓዉ ባዕሉ ሕጂ ዋላ ከምቲ እንዳ ይስሐቅ ፋሚሊ ኮይና ክንዛረብ እንድሕር ኮይና ሲ፣ እቲ ኩነታት ዘሎ ሕጂ ከም ደይ ንግፎ ኢና ክንገልጽ ደሊና ዘለና። ኣብዚ ሜድያ መፅአ ዘለኹ ቀንዲ ሎማዓንቲ እሱ እዩ። ዋላ እቶም ዝገብሩ ዘለዉ ንግደፉ ተረድኡና ንምባል እዩ። ስተርብ ትገብሩና ኣለኹም ንዓና ሲ። ንፈልጥ ኢና ነርና ንሕና ናይ እንታይ ማለት እዩ ትሕውነት? ንምንታይ ድምፂ ዘይኮነሉ ንሓዉ? ንስኻትክን ከም ንዓኻትክን ሓወቦኽን እዩ ዝብፅሓክን ዘሎ። ሓወቦኽን ምስኡ ዘለክን ዝምድና፣ ምስኡ ዘለክን እዚ ሕጂ ዝገብሮ ዘሎ ኣብ ልዕሊ ኣቦኽን፣ ብኸመይ ክትገልፆ ትኽእላ? ንዘን ትእለት ማለት እዩ። ይቕሬታ ተይልክን ክትቅበሎ ትኽእላ ዶ? ኣይንቕበሎን ኢና። ናይ ኣልድሪ ኣይንቕበሎን ኢና። ኔቨር። ኣይፈልጠናን እዩ ንዓና። ኣይፈልጠናን። ሪኦምና ኣይፈልጡን እዮም። ከም ሰብ ሪኦምና ኣይፈልጡን እዮም። ኣይፈልጥን እዩ። ሕጂ ብዛዕባ ሓዉ ክዛረብ እኮ ኣነ ገሪምኒ። ኣነ ዋላ ገሪምና። ሕጂ ወፂኡ ክዛረብ ናይ ሓዉስ ገሪምና። ምስ ተኣሰረ ሓንቲ መዓልቲ መፂኡ ንዓኻትክን፣ ዋላ ኣብቲ መጀመርያ ክእሰር ከሎ ዳዊት፣ ተኣሲሩላ ሓውና ገለ ኢሉክን ኣይፈልጥን? ነይ፣ ኣይበለናን። ወላ ሓደ ኣይበለናን። በዓል ሓዳር ድዩ እሱ ንባዕሉ? በዓል ሓዳር እዩ። እሱ በዓል ሓዳር እዩ። በዓል ሓዳር እዩ። እሱን ሰበይቱን ደገፍቲ ናይ ይግደፍ እዮም። ዕሉላት ደገፍቲ ናይ ይግደፍ እዮም። ስለዚ